ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ብድሕሪ እዚ ምሕረት ብቕልጡፍ ካብኡ ረሓቐት። ትኽ ኢላ ንላዕላይ ዓዲ ንየማን ገዲፋ መገዳ ቀጸለት እሞ ብማይ ጓዕዳድ ኣቢላ ናብ ገዛኣ ገጻ ኣምርሐት። ምሕረት ኣረጋይ ካብ ታሕታይ ዓዲ ናብ ዓዲ ብቱግ ምስ ተጓዕዘት ብመጀመርያ ንገዛ ጋይም ወልዱ ረኸበት እሞ ንደቓይቕ ደው ኢላ ጠመተታ። ንኡ ሓሊፋ ቁሩብ ምስ ተጓዕዘት ከኣ ነታ ተወሊዳ ዝዓበየትላ ገዛ ቅድሚ ምርኣያ ነታ ኣብ ቅርዓት ገዝኦም ዝነበረት ካብ ጨንፈራ ሰሰሊዓ ኣስናና ትምውጸላ ዝነበረት ዓባይ ገረብ በርበረ ጸሊም ኣማዕድያ ረኣየታ እሞ፣ "እዋይ ገዛና በጺሐ" ኢላ ደው በለት። ምሕረት ናብ ገዝኦም እናቐረበት ምስ ከደት መላእ ኣካላታ ብፍርሂ ከንቀጥቅጥ ጀመረ። ልብ ወለድ ዛንታ ወዲ ረዛን 10ይ ክፋል። እዋይ፣ ኣሰይ፣ ኣሰይ፣ ተመስገን ጆርጆስ ኣቦይ፣ ተመስገንካ ቅዱስ ሚካኤል ሊቀ መላእክት፣ ተመስገን ኪዳነ ምህረት ኣደይ፣ ተመስገን ክቲ ወላዲት ኣምላክ። እዋይ፣ ኣቲ ምሕረት ጓለይ፣ ብህይወት ክለኺ፣ ብሓቂ ድየ ገጽኪ ዝርኢ ዘለኹ? እዋይ፣ እዋይ፣ ኣታ መድሃኔ ኣለም ኣቦይ፣ ለካሲ ኣማን ብኣማን ኢኻ ዝሞተ ሰብ ተተስእ። እዛ ጓለይሲ ዓመታ ጠፊኣ፣ መይታ መቓብራ ዘይረኣኹ ኢለ ለይትን ቀትርን ክነብዕ፣ ኣዒንተይ ከይዓወራ ቋሕ ኢለን ብህየታ ንኽሪኣ ዘብቃዕካኒ። ተመስገንካ ፈጣሪ ኩሉ ዓለም። ብምባል እተን ብሃንደበት ገጽ እታ ሞይታ ኢለን ቀቢጸንኣ ዝነበራ ጓለን ዝረኣያ ወላዲታ ብሓጎስ ደጋጊመን ዓለላ። እቲ ኣብ ሓጺር ግዜ ብጓሂ ዝቐምሰለ ገጸን በሪሁ እናኽመስመሳ ኸኣ ብኽልተ ኢደን ሓቒፈን ደጊመን ጠዊቐን ሰዓማኣ። ነቶም ዕልልታ ሰሚዖም ካብ የማነ ጸጋም ብምትእኽኻብ ዕጉግ ኢሎም ዝጥምትወን ዝነበሩ ቆልዑት ገዛውቲ ብኢደን ድፍእ ኣቢለን ከኣ ብግንባረን ናብ መሬት ተደፊአን ምስጋንአንን ጸሎተንን ናብቲ "ጓለይ ብህየት ኣምጺለይ" ዝበልኦ ፈጣሪአን ኣዕረጋ። ምሕረት ኣረጋይ እቲ በታ ተራር ኣፍንጫኣ ዛርዩ ዝነጥብ ዝነበረ ናይ ናፍቖትን ፍርሕን ንብዓታ ገና ካብ ርሑቕ ነታ ኣብ ቅርዓት ገዝኦም ተተኺላ ምስኣ ዝዓበየት በብግዚኡ ካብ ጨናፍራ እናሰልዐት ነተን ሓንቲ ፍጮ እትርከበን ጸዓዱ ኣስናና ትምውጸላ ዝነበረት ኦም በርበረ ጸሊም ኣማዕድያ ምስ ረኣየት እዩ ጀሚሩ። "ኣይትንብዒ፣ ኣየኹ እዛ ጓለይ ብርኽቲ። ሕይ ደኣ ይስሓቕን ይዕለልን እምበር ይብከ ድዩ? ክንዲ ባህታ ዝኾነ?" ብምባል ሓንቲ ዕልልታ ሰሚዐን ካብ ጎረቤት ዝመጻ ኣደ ነቲ ውዑይ ንብዓታ ደሪዘን ሓቖፋ። "ኣንቲ ምሕረት ጓለይ፣ ናብዚ ከይደ ዘይብሉ ዓመት መላእታ ደኣ ኣበይ ተሸሪብኪ ነይርኪ?" ብምባል ካብ ሕቑፈአን ከይፈለያ ብሃንደበት ሓተታኣ እተን ኣደ። "ኣነ?" በለተን ምሕረት ስንብድ ኢላ። "እወ ንስኺ እዛ ጓለይ ብርኽቲ።" ብምባል ካብ ሕቑፈአን ንቕድሚት ድፍእ ኣቢለን ዓይኒ ዓይና ጠመታኣ። "ተጋድሎ ካብ ማይ ሰራሪኤል ወሲዶምኒ ነይሮም።" በለት ምሕረት በቲ ኣቐዲማ ኣዳልያቶ ዝጸንሐት ናይ ፈጠራ ምኽኒታ እናተጠራጠረት። "እንታይ ተጋድሎ እቲ?" ሓተታ እተን ኣደ ስንብድ ኢለን። "ተጋድሎ ሓርነት።" መለሰት ምሕረት እውን ፍርህ ትብዕ እናበለት። እዋ፣ ተጋድሎ ደኣ ቀትሪ ምድሪ ኣበይ ረኺቦምኺ? እንታይ ኢሎም እዮም ከ ወሲዶምኺ? በላ እሞ ወለዲ ምሕረት እውን መልሲ ጓሎም ክሰምዑ ተሃንጠዩ። ከብትና ኣብ ማይ ሰራሪኤል ማይ ኣስቲ ኣቢለ ካብ ቱርባ ውፅእ ክብል ከለኹስ ክልተ ብረት ዝዓጠቑ ተጋድሎ መፂኦም። ንዕናይ ደሊና ክለና ኢሎም ንምድፋእ ዋልታ ሒዞም ንኸይዶም። በለት ምሕረት ናብቶም ኣብ ቅድሚኣ ዝነበሩ ወለዳ እናጠመተት። ወይ ጓለይ፣ ካብኡ ኸ ደኣ? ሓተታ ህውኽ ኢለን እተን ንሕቶን መልስን ጓለንን ጎረቤተንን ብጽሞና ዝሰምዓ ዝነበራ ወላዲታ። ካብኡ ደኣ ንኣይን ንኻልኦት ኣብኡ ዝጸንሓ ኣርባዕተ ኣጓላትን ሒዞም ንዓላ ወሲዶምና ምግቢ ክንሰርሓሎም። መለሰት ምሕረት ገጽ ኩላቶም እቶም ከቢቦማ ዝነበሩ ሰባት ኣተኪራ እናጠመተት። እሞ ሕጂ ደኣ ኸመይ ኢልኪ መጺኺ እዛ ጓለይ? ሓተታተን ጎረቤት። ዕንጨቲ ክኣሪ ምስ ወፈርኩ ሃዲመ መጼ። ወይ ጓለይ፣ ወይ ጓለይ፣ ቅድሚኺ ስጥሓኒ። ኣይ ዓቢ ሽግር እንዲኺ ደኣ ረኺብኪ። ስላሴ በላ እንኳዕ ልብኽን ሓጎሰክን። ሕያወይቲ እንዲኽን። እቲ ቅዱስ ጀርጅስ በዓል ኣምበላይ ናይ ልብኽን ርእዩ ጓልክን ከይሸረፈ ከየጉረፈ ናብ ቤታ መሊሹልክን ኣሎ። እንኳዕ ሓጎስ ኮነ ደስ በለክን። እንኳዕ ሓጎሰና ኣረጋየ። እንኳዕ ብሰላም ዓይኒ ጓልኩም ኣርኣየኩም። ብምባል ናብቶም ብሃንደበት ምምጻእ ጓሎም ዝተደናገሩ ክመስሉ ቀዊሎም ዓይኒ ዓይኒ ምሕረት ዝጥምቱ ዝነበሩ ወላዲኣ ገጸን ጠመታ እተን ኣደ። ሓጎስ ይሃብኪ ጸዳል ምስ በልወን ከኣ ብመንጎቶም ዓጊጎመን ዝነበሩ ቆልዑት ገዛውቲ ሓሊፈን ናብ ቤተን ከዳ። ምሕረት ኣረጋይ በቲ ኣልዕላ ኣቢላ ዘቕረበቶ ናይ ፈጠራ ምኽኒት ብወለዳን ብቤተሰባን ብጎረባብታን ተኣሚና ከም ቀደማ ኣብ ቤታ ምስ ወለዳን ኣሕዋታን ተጸምቢራ እኳ ስሩዕ ናብራኣ እንተጀመረት፣ ምስሊ እቲ ኣብ ኣስመራ ምስ ኣደይ ባህጉ ገዲፋቶ ዝመጸት ውላዳ ደጋጊሙ እናተራእያ ድቃስ ስለ ዝኸልኣ ግን ብሕልምን ብጋህድን ስሙ እናጸውዐት ብዝኽሩ ተሳቐየት። መሪሕ ሓዋ ብድሕሪኣ ምስ ወላዲኡ ክድቅስ ስለ ዝጀመረ ኸኣ ንበይናያ ኣብታ ምስ ጋይም ወልዱ ሓንቲ ለይቲ ዝሓደረትላ ንእዲ ትድቅስ ነይራ። እዚ ኸኣ ነቲ ለይቲ ብሕልማ ሃተፍተፍ ትብሎ ዝነበረት ምስጢራ ሰሚዑ ዘቃልዕ ሰብ ከይርከብ ጽቡቕ ዕድል ፈጢሩላ ነበረ። ምሕረት ንዓዳ ካብ ትምለስ 40 መዓልቲ መልአት። ሃለዋት ውላዳ ኣመና ስለ ዘሻቐላ ኸኣ ለይቲ ድቃስ ቀትሪ እውን መግቢ ከኣብያ ጀመረ። ኣደይ ባህጉ እውን ኣብ ኣስመራ ጥምቀት እቲ ኣቦን ኣደን ዘይነበሮ ተስፋይ ጋይም ንምሕላፍ ላዕልን ታሕትን ክብላ ጀመራ። ንተስፋይ ጸባ ሓሩጭ ኣይከፍኦን። ዋላ እኳ ከምቲ መዘና ዘይብሉ ብሉጽ ጸባ ኣደ ኣይኹን እምበር፣ ሓሩጭ ጸባ እውን ካብኡ ዝሕተት ኣበርክቶ ካብ ምሃብ ስለ ዘይሰነፈ፣ ህፃን ተስፋይ ጋይም ክትሪኦ ባህ ዘብል ከደራይ ዝሕብሩ ምጭውን ፍትውን ማዕጓር ህፃን ኮነ። እቲ ኣብታ ወላዲቱ ምሕረት ኣረጋይ ምስ ኣደይ ባህጉን እግርን ርእስን ኮይነን ዝድቅሳላ ዝነበረ ዓራት ብሕቑ ደቂሱ ኣእጋሩ ንላዕሊ እናወሳወሰ ዝጻወት ዝነበረ ህፃን ተስፋይ ጋይም መዓልቲ ጥምቀቱ ስለ ዝኣኸለ ናብ ቤተ ክርስቲያን ቅዱስ ገብርኤል ኣኽርያ ንኽኸዱ ስላስ ካብቲ ዝደቀሰሉ ዓራት ኣልዒላ ሓቖፈቶ። ኣብ ሕቑፊ ስላስ ኮይኑ ድማ ነተን ጻዕዳ ነጸለአን ዝውንዘፋ ዝነበራ ኣዲኡ ኣደይ ባህጉ ጠሚቱ ፍሽኽ በለን። ኣታ ስዲ ትስሕቐኒ እምበኣር ኣለኻ። ጽናሕ። በልኦ ኣደይ ባህጉ እውን ድሙቕ ፍሽኽታ ኣሰንየን። ህፃን ተስፋይ ጋይም ኣብ ቤተ ክርስቲያን ቅዱስ ገብርኤል ኣኽርያ ማቴዎስ ባህጉ ተባሂሉ ተጠምቀ። ካብታ ዕለት እቲኣ ድማ እቲ ወላዲቱ ምሕረት ዘውፅኣትሉ ተስፋይ ዝብል ስም ተሪፉ ብስም ቀሹ ማቴዎስ ተባሂሉ ተጸውዐ። ምሕረት ኣረጋይ ናብ ዓዳ ካብ ትኣቱ ፍጹም ኣይቀሰነትን። ቀትርን ለይትን ብወዳ ትሻቐል፣ ብኣደይ ባህጉ ትሓስብ፣ ብኹሉ ሙሉ ተዋጢራ ዓቕላ ጸበባ። ኣደይ ባህጉሲ ነዚ ወደይ ኣጠሚቓቶ ዶ ትኸውን? ብምባል እውን ዕለተ ልደቱ ቆጺራ ሙሉእ መዓልቲ ክትዝክሮ ወዓለት። ምሕረት ኣረጋይ ንዓዳ ካብ ትምለስ ጥሪ መጸት ንመርዓ ክትሕተት፣ ንሳ እውን ኣይምርዖን ኢላ ክትኣቢ፣ ኣብ ሻድሻይ ዓመታ ብብዙሕ ድፍኢት ወላዲኣን በቲ ሽዑ "ጋይም እግሩ ተቖሪጹ" ዝብል ዝሰማዓቶ ሕማቕ ወረን ተደፋፊኣ ከይፈተወት ናብ ሓደ ኣብቲ ጎደቦኦም ዝርከብ ዓዲ ጸጓር ዝተባህለ ዓዲ ብ10 ዓመት ዕድመ ዝዓብያ መንእሰይ ተመርዓወት። እቲ ልቢ ዓብዩ ህድእ ኢሉ ብምሕሳብ ሰብ ከይሓምዮን ከይዛረበሉን ምእንቲ ግን ከምቲ ልሙድን ትጽቢት ዝግበረሉን ባህሊ ክሳዕ ግዜ መርዓኣ ብድንግልናኣ ንዝጸንሐት ጓል ኣንስተይቲ ዝግበር ናይ ክብርን ምስጋናን ስነ ስርዓት ንምፍጻም ኢሉ ካብታ ኣብ መንጽር ንእዶም ኣብ እግሪ ቆፎ ጨቓዊት ሓቒፋ ዝነበረት ደርሆ ካብ ደቃ ሓንቲ ጫቒት ወሲዱ ብምሕራድ ደማ ኣብ ጻዕዳ ጨርቂ ኣፍሲሱ ነቶም ሙሉእ ምሸት ክጸናጸንዎ ዘምሰዩ ኣዕሩኽ ሃቦም። እቶም ብስራት ድንግልና ዝተቐበሉ ኣዕሩኽ እውን ነቲ ደም ዝተጸየቐ ጻዕዳ ጨርቂ እናንበልበሉ "ተኣማኒት፣ ተኣማኒት፣ ጓል ኣቦይ ኣረጋይ ተኣማኒት፣ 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 ጓል ኣቦይ ኣረጋይ ተኣማኒት፣ ሰበይቲ ዓርከይ ጎሚዳ፣ ሰበይቲ ዓርከይ ጎሚዳ" ኢሎም እናደበሉ ናብቲ ብሰወኒ ግጥም ኢሉ መሊኡ ዝነበረ ዳስ ኣተው እሞ እቲ ዳስ ብዕልልታን ዝላን መንእሰያትን መሊሱ ዓመረ። ኣዴታት እውን ብቕጽበት ገዓት ግዒተን እናበላ ንኣበሰርቲ ሽሻየን ቀረባሎም። እቶም ጓሎም ስልማታ ተቐንጢጣ ወጮ ተኸዲና ኣብ ኣድጊ ተወጢሓ ብውርደት ከይትምለሶም ከብዶም ሓቒፎም ዝጽበዩ ዝነበሩ ስድራ እውን ነቲ ናይ ተኣማኒት ብስራት ምስ ሰምዑ ኣዝዮም ተሓጎሱን ብጓሎም ተሓበኑን። ምሕረት ብጓላ ምጽንሓ ዝሰምዑ ደቂ ዓዳን ኣዝማዳን እውን "እምቧዕ! ዓመት ሙሉእ ኣብ በረኻ ጠፊኣስ ክብረታ ከየድፈረት መጽያ። ኣንበሲት፣ ኣንበሲት፣ ናይ ብሓቂ ኣንበሲት" ብምባል ኣድነቕዋን ነኣድዋን። ምሕረት ነቲ ጥራሓ ጸኒሓ ኢሉ ከምቲ ዝተጸበየቶን ዝፈርሓቶን ኣብ ጽባሕ መርዓኣ ወጮ ኸዲኑ ናብ ገዛኣ ዘየባረራ በዓል ቤታ ብምምስጋን ንቑሕን ለባምን ሰብኣይን ብምምርዓዋ ፍጹም ባህ በላ። ንግዚኡ እውን ብወዳ ምሽቓል ገደፈቶ። ምሕረት ኣብ ሕጽኖት ከላ ሓደ ለይቲ በዓል ቤታ ከም ገለ ክብል ስለ ዝሃሰያ ብስምባደ "ቀስ በል ጋይም ሓወይ" በለቶ። "ቀስ በል ጋይም ሓወይ" እትብል ሃንደበታዊት ቃል ምሕረት ልቢ በዓል ቤታ እኳ እንተዘይሰበረት ከየተሓሳሰበቶ ግን ኣይሓለፈትን። ርክቦ ምስ ወዱ ኸኣ ጸጋመይቲ ከብዲ ኢዱ ተተርኢሱ ብዛዕባ እቲ ምሕረት ድሕሪ ምዝራባ ዘርኣየቶ ዘይንቡር ምንቅስቓሳትን ስምባደን ክሓስብ ጀመረ። እታ ወትሩ ኣብ ግዜ ርክቦም ብሕፍረት ዝኣክል ዝኾነ ይኹን ምንቅስቓስ ዘይተርእን ድምፂ ዘይተሰምዕን ዝነበረት ምሕረት ኣረጋይ ብሃንደበት "ቀስ በል ጋይም ሓወይ" ድሕሪ ምባላ ግን ሕቑኡ ክትደርዞን ኣብ ክሳዱ ክትስዕሞን ምጅማራ ገረሞ። ገለ ነገር ዝሓብኣትሉ ምስጢር ከም ዘሎ ጠርጢሩ ኸኣ ክሓታ ወሰነ። "ስምዒ እንዶ ምሕረት ክሓተኪ" ድማ በለ ህድእ ኢሉ። "እንታይ?" በለቶ ምሕረት ብስምባደ። ገለ ነገር ዘይነገርክኒ ማለት ዝሓባእክለይ ፍጻመ ኣሎ ድዩ? የለን። ኩሉ ኣቐዲሙ ዘጋጥመኒ ኣዕሊለካ እንዴ። በለቶ ምሕረት ልባ ተረግ ተረግ እናበላ። ኖኖ፣ ንሱ ደኣ እወ። ማለት ብናይ ሓንቲ መዓልቲ ስሕተት ድንግልናኺ ከም ዝፈረሰ ደኣ ነጊርክኒ እወ። ግን ናይ ብሓቂ ድዩ ንሱ ጥራይ? ጋይም ጥራይ ዘይኮነስ፣ ሓደ ሓደ ግዜ እውን እኮ ብሕልምኺ ተስፋይ ኢልኪ ትጽውዒ ኢኺ። ተስፋይከ ዓርክኺ ድዩ ነይሩ? ሓተታ በዓል ቤታ ከም ወትሩ ህድእ ኢሉ። ተስፋይ ዝበሃል ፈታውስ ኣይነበረንን። ምስ በለቶ ምሕረት ዕትብ ኢላ ኸኣ እንቃዕ ኣስተንፊሱ ትም በለ። እታ ፍራይ ዝማህጸና ምሕረት ኣብ ሕጽኖታ ድቂ ሒዛ ስለ ዝተመልሰት፣ ኣብ 9 ወርሓ ኣብ ገዛኣ ምስ ወላዲታ ብሰላም ጓል ተገላገለት። ትርሓስ ኢላ እውን ሰመየታ። ትርሓስ ንኣኣ ካልኣይቲ ውላዳ፣ ንበዓል ቤታ ድማ በኹሪ ውላዱ እያ ነይራ። እተን ሕርሲ ምሕረት ንኻልኣይ ግዜ ምዃኑ ዘይፈለጣ መሕረስትን መሓዙት ወላዲታን እውን፣ ኣቤት ክትነፍዒ ምሕረት ጓለይሲ፣ ንበይንኺ ኢኺ። ፈጺምኪ እኳ በኳር ዘይትመስሊ። ኣየ ጽንዓት፣ ኣየ ተጻዋርነት። ድምጽኺ ከይሰማዕና ብሰላም ተገላጊልኪ። ብጀካ ስንኺ ነኺስኪ ኢሕ ክትብሊ ኣወ ዝበሃል ኣይነበረክን። ጨለዛ ጓለይ፣ ሰይ! ብምባል በቲ ዘርኣየቶ ጽንዓትን ተጻዋርነትን ተሓጒሰን መጎስኣ። ምሕረት እቲ ክመጻኒ እዩ ኢላ ኣዝያ ፈሪሓቶ ዝነበረት ውርደት ብቐሊሉ ብዘይ ጸገም ስለ ዝሓለፈላ እኳ እንተተሓጎሰት፣ እታ ገባር ክፉእ ከይተቐጽዐ ኣይተርፍን እዩ እትብል ካብ ኣፍ ወላዲኣ ዝሰማዓታ ዛንታ ግን ብፍርሕን ራዕድን ኩሉ ግዜ ተሳቕያ ነበረት። እታ ድቃስ ዝኸልኣታ ካብ ወላዲኣ ዝሰማዓታ ዛንታ እዛ ትስዕብ ነበረት። ምሕረት ቀደም በኹሪ ሓዋ ዘውድቕ ሕማም ማለት ኤፕለፕሲ ሓሚሙ እናወደቐ ምስ ኣሸገሮም፣ ኣቦኣ ኣቶ ኣረጋይ ኣስፋሃ ጋኔን ረኺብዎ ወደይ ኢሎም ማይ ጨሎት ከሕጽብዎ ናብ እንዳ ቅዱስ ሚካኤል ዓዲ ራእሲ ምስ ከዱ፣ እቶም ኣብቲ ደብሪ ዝነበሩ ፈላሲ ሓደ ምሸት ነቶም በብዓይነቱ ሕማም ዝነበሮም ተሓጸብቲ ማይ ጸሎት ኣኪቦም፣ "ኣብዚ ደብሪ እዙይ ዓብዪ ተኣምር ተገይሩ እዩ ክነግረኩም" ብምባል ዘዘንተውሎም ታሪኽ ኣቶ ኣረጋይ ንዓዶም ምስ ተመልሱ፣ እቲ ካብቶም ፈላሲ ዝሰምዕዎ ታሪኽ ንደቆምን ንበዓልቲ ቤቶምን ዘዘንተውሎም ዛንታ እዩ ነይሩ። ኣብ እንዳ ቅዱስ ሚካኤል ዓዲ ራእሲ ኣብቲ ደብሪ እቲ ብዙሕ ተኣምር እዩ ተገሩ። ሓደ ምሸት እቶም ኣብኡ ዘለዉ ፈላሲ ከምዚ ኢሎም ኣዕሊሎምና ነሮም። ሓደ ግዜ ሓንቲ ንኽልተ ሰብኡት ስሚ ኣስያ ዝቐተለት ሰበይቲ ማይ ጨሎት ክትሕጸብ ኢላ ትመጸልኩም። ኣብዛ ሩባ ኣትያ ትሕጽብ ከተብል ከላ ኸኣ በዙይ መጺኡ ዘይተባህለ ገበል ካብ ጽፍሪ እግራ ክሳብ ጸጉሪ ርእሳ ተጠምጠማ። ወያ ሰበይቲ ሻቡ ተጠሊዓ "ኡይ" ትብለልኩም። እዚ ኹሉ ተሓጻባይ ማይ ጨሎት ኣውያታ ሰሚዑ ብስምባደ ተኣኪቡ ከበባ እሞ፣ ኣነ እውን እንታይ ተረኺቡ ኢለ ከም ሰበይ ብጉያ ኸደልኩም። ነቲ ኹነታት ምስ ረኣኹ ኸኣ ዝገበረቶ ሓጢኣት እንተሎ ክትናዘዝ ሓተትኩዋ። ክልተ ሰብ ስሚ ጌራ ከም ዝቐተለት ከኣ ነገረትኒ። ሻቡ እቱ ተጠምጢምዋ ዝጸንሐ ገበል ነታ መልሓሳ ምዝዝ ኣቢሉ ምስ ኣውፅኣ ኣብቲ ዛራ ማይ ከም ዝተሰወረ ዝረኣየ ናይ ዓይኒ ምስክር ኣሎ ዶ ኢሎም ምስ ሓተቱ፣ ብዙሓት ሰባት "እወ ኣለና፣ ብዒንትና ዝረኣናዮ" ኢሎም መስኪሮምሎም። ብድሕሪ እዚ እቶም ፈላሲ ዘረብኦም ብምቕጻል፣ ሓደ መዓልቲ እውን ጸበል ናይ ቅዱስ ሚካኤል ስዋ ዝሓዘት ገንቦ፣ ማለት ንእስ ዝበለት ዕትሮ፣ ኣብ ላዕሊ ኣብ ዘይቦታኦም ኮይኖም ክሰትይዋ ኢሎም ምስ ከፈትዋ፣ ብንፋስ ሰለለለለል እናበለት ናብታ ኩሉ ሻዕ ትስተየላ ቦታ ቤት መቕደስ ከም ዑፍ በሪራ ከም ዝወረደት ዝረኣየኸ ኣሎ ዶ ምስ በሉ ኸኣ፣ እወ ኣለና ዝረኣና ኢሎም መለስሎም ናይ ዓይኒ መሰኻኽር። ሓደ ሰብኣይ እውን ብዙሕ መዓልቲ ካብዛ ዳዕሮ ቅዱስ ሚካኤል ግደፍ ኣይትቑረጽ ኢለዮ ክንሰይ ዘረባይ ንዕቑ እናቖረጸ እንከሎ፣ ቅዱስ ሚካኤል ካብታ ተሰቒልዋ ዝነበረ ዳዕሮ ወርዊሩ ከም ዝቐተሎ ዝረኣየ ሰብከ ኣሎ ዶ በሉ መሊሾም። እወ ኣለና፣ እወ ኣለና ኢሎም ብዙሓት ሰባት እናመስከሩ፣ ሓጢኣት እንተ ጌርካ ፈጣሪ ብግብሪ ከም ዝቐጽዓካ ዘንቲዮሙልና ኢሎም ኣቦኣ ኣብ እንዳ ቅዱስ ሚካኤል ዓዲ ራእሲ ዝሰምዕዎ ተኣምራትን ፍጻመን ክዛረቡሉን ከድንቕዎን ምሕረት ስለ ዝዘከረት፣ ንኣኣ እውን በቲ ዝገበረቶ በደል ከምቲ ዝተባህለ መቕጻዕቲ ከየጋጥማ ብምፍራሕ፣ ብዘይካ ኣብ በዓል ፋሲካ፣ ኣብ ንግደት ቅዱስ ጊዮርጊስ ይኹን ካልእ በዓላት ብጥቓታ ቤተ ክርስቲያን ኣይትሓልፍን ነበረት። ጸበል ይኹን መኽፈልቲ እውን ትሕሰም ነበረት። እዛ ብዕለት 21 ወርሒ 10 1500 ዓመተ ምህረት ስምረት ኣርባዕተ ዝተፈላለያ ዓድታት ድሕሪ ምዃማ ኣስመራ ተባሂላ ዝተሰምየት ዝንገረላ ምጭውቲ ከተማ ኣስመራ ብንግህኡ ጣቃን ግመን ተሸፊና ምስቲ ብወገን ቤት ጊዮርጊስ መጺኡ ንማእከል ከተማ ገጹ እናጸፍዐ ብምእታው ሰብ ምውጻእ ምእታው ዝኸልአ ቁሪ ዝሓዘለ ንፋስ ክረምቲ ቀዚሕዋ ብዛሕልን ዒፍዒፍታን ከትከት ትብል ነበረት። እቲ ሓደ ሓደ ክዳውንቲ ኣረጓጒዱ ነብሱ ኣሲሩ ካብን ናብን ዝንቀሳቐስ ዝነበረ ህዝቢ ከተማ ኣስመራ ነቶም ብንግህኡ ገለ ብዓረብያ ገለ ድማ ኣብ መንኩቦም ጸይሮም ነቲ ካብ ኣጻድፍ ዓርቢ ረቡዕ ብመቕሎብ ዘጠራቐምዎ በለስ ዘናቢል መሊኦም ንውሽጢ ከተማ ዝኣትዉ ዝነበሩ ርሂጸ በላዕ ነቲ ሓያል ቁሪ ምስ ንፋሱ ንሳቶም ሒዞሞ ከም ዝመጹ ተጸዊጉ ይጥምቶም ነበረ። ወይዘሮ ባህጉ እውን ቁሪ ነታ ብእርጋን ከም ዓራት ዓይኒ ዓይኒ ዘውፀአት ረቃቕ ጋቢአን ሓሊፉ ምስቲ ጥሙይ ከብደን ከም እሾኽ ስለ ዝወግአን ነታ ቆራሪት ንግሆ ልዕሊ ሰበን ጸልኣኣ። ነቲ ካብ ጸጉሪ ርእሱ ክሳብ ጽፍሪ እግሩ ተሸፋፊኑ ኣስናኑ ብቁሪ እናሓራቐመ ብጸጋማይ ጎነን ዘብዘብ ዝብል ዝነበረ ወዲ ጓለዩ እናበላ ዘዕበይኦ ማቴዎስ ማለት ወዲ ምሕረት ኣኸቲለን ከኣ ነቲ ሓያል ቁሪ ተጸሚመን ናብታ ድራር ዕለተን ዝምጽወታላ ቤተ ክርስቲያን እንዳ ማርያም ገጸን ተጓዕዛ። ኣብታ መዓልቲ እቲኣ ብዘይካ ሓደ ክልተ ኣቕሽሽትን ሓደ ሓደ ርጉድ ዝበለ ፈርጊ ማለት ጋቢ ዝተጐልበቡ ኣረጋውያንን እንተዘይኮይኑ ብዙሕ ሰብ ናብቲ ቤተ ክርስቲያን ኣይመጸን። ወይዘሮ ባህጉ እውን ስለ ማርያም እናበላ ነንዝሓለፈ ሰብ ለሚነን ዝረብሕ ስለ ዘይተተኽበለን ወቕዒ ሓያል ቁሪ ተወሲኽዎ ብሕርቃን ኣንጸርጽራ። ንማቴዎስ ሒዘን ንሓደ 2 ሰዓት ዝኸውን እየን ክልምና ብቁሪ ተገሪፈን። ጥብ ትብል ሳንቲም ግን ኣይረኸባን። ኣብ መወዳእታ ኸኣ ነተን ኣብታ ኣብ ቅድሚአን ተዘርጊሓ ዝነበረት ጻዕዳ ጨርቂ ፋሕ ኢለን ዝነበራ ፍርቀን ባዕለን ንመርኣይ ክኸውን ኢለን ዘቐመጠን ውሑዳት ሰናቲም ከይቆጸራ ጠርነፈአን። ጨርቀን ዓጺፈን ወደን ኣምሪሐን ተብተብ እናበላ ኸኣ ብእዋኑ ናብ ቤተን ኣተዋ። ከመይ ኣርፊድክና ደይ ባህጉ? ደሓን ዲኽን ዳ ትሕንክሳ? በለተን ስላስ ነተን ሓንከስ እናበላ ማዕጾአን ከፊተን ናብ ቤተን ዝኣትዋ ኣደይ ባህጉ ብድሕሪአን መጺኣ። ንሳ እውን ስራሕ እንዳ ጠሓኒት ዝሒልዋ እያ ብእዋና ንገዛ ትኣቱ ነይራ። ብዙሕ ደኣ ይኹን እምበር እኹል ኣካል ናብ ቦኽራ መጥሓን ኣእትያ ብኽልቲአን ኣእዳዋ ብምጥፍጣፍ ኣጥሒና ንኽንደይ ኣንስትን ሰብኡትን ኣፋንያ ክነሳ ብዘይ ዓስቢ ጥራይ ኢዳ ናብ ቤታ ምምላሳ ግን ጽቡቕ ይስማዕ ኣይነበረን። ደሓን ዶ ውዒልኪ ስላስ ጓለይ? ከመይ ኢልኪ ርፊድኪ? እንታይ እዩ ደኣ ሰዲዱልና ሎሚ መዓልቲ እዚ ፈጣሪ? ብጊሓቱ ከምዚ ዝበለ ቁሪ ከሎ ድዩ? ኣሲሩ ዝበልዕ ግን ኣይቁሪ። በልኣ ኣደይ ባህጉ ማዕጸአን እናኣርሓዋ። እንታይ እሞ ፈሊጠሉ ኢልክናኒ ኢኽን ኣቲ ኣደይ ባህጉ መዓረይ? መሬት ናብ በረድ ተቐይሩ። ምድረ ሰማይ ጸልሚቱ ጸወግወግ ኢሉ። ሰብ ምስራሕ ከሊኡ። ቁሪ ዝሓዘለ ደበናን ግመን ንየማን ጸጋም ይጻፋዕ ኣሎ እንሀለ እምበር። እረ ንምሸቱ እንተዝምሕረና? በለተን ስላስ ንላዕሊ ኣንቃዕሪራ እናጠመተት። እንድዕሉ ጓለይ፣ እረ እዛ እግረይ ደሓን ተትኾነለይ። ሓንከስ እናበልኩ ዝወደይ እኳ እዩ ደጊፉ ምጺኒ። ንዓቶ ማቴዎስ ወደይ። በላ ልዳት ተደጊፈን ቀቅድሚ ማቴዎስ ናብ ቤተን እናኣተዋ ኣደይ ባህጉ።